ሰላም ዝኸበርኩም ተኸታተልቲ ሲኔማ ሰመረ፣ ዕለታዊ ዜና ስፖርት ሒዘልኩም ቀሪበ ኣለኹ። ንምክትታልኩም ብኽብሪ ይዕድም። ኣብዘን ዝሓለፋ ሳምንታት ኣብ ዓውዲ ቅድድም ብሽክለታ ኪንዮ ታደይ ፖጋቻ ስሙ ዝተጸውዐ ተቐዳዳማይ ዳርጋ የለን እንተተባህለ ካብ ሓቂ ዝረሓቐ ኣይኮነን። እዚ ስሎቬንያዊ ኣብ ውሽጢ ሓደ ሰሙን ቅድሚ ሕጂ ኣብ 2016 ብፔተር ሳጋን ጥራይ ዝተበጽሐ ድሪቡ ንሻምፒዮን ዓለምን ኤውሮጳን ቀዳማይ ኮይኑ ክዕወተሉ ክኢሉ። ታደይ ፖጋቻ ትማሊ ሰንበት ንኣስታት 75 ኪሎ ሜተር በይኑ ተጓዒዙ ንፈለማ ግዜኡ ዘውዲ ሻምፒዮን ኤውሮጳ ድሕሪ ምግንጻፉ ብዙሕ ክበሃል ሓዲሩ ኣሎ። ገለ ካብቲ ክበሃል ዝሓደረ ንገለ ምስ እንጠቅስ፣ ኣብ ሻምፒዮን ዓለምን ኤውሮጳን ንታደይ ፖጋቻ ስዒቡ ተዓዋቲ ነሓስ መዳልያ ክኸውን ዝበቕዐ ሬሜኮ ኤቨኖፐል ኣብ ናይ ትማሊ ሰንበት ጸወታ ንፖጋቻ ከርክቦ ከም ዝኽእል እምነት ከም ዝነበሮ ገሊጹ። ኤቨኖፐል ናይ ሻምፒዮን ዓለም ስዕረቱ ንመካኒካዊ ምብልሻው ብሽክለቱ ከጸግዖ እኳ እንተኸኣለ፣ ናይዛ ናይ ትማሊ ሰንበት ናይ ሻምፒዮን ኤውሮጳ ስዕረቱ ግን ኪንዮ ንብቕዓት ፖጋቻ ምድናቕን ስዕረቱ ኣሜን ኢሉ ምቕባልን ካልእ ኣማራጺ ነበሮን። ኤቨኖፐል ድሕሪ ጸወታ ንፖጋቻ ክጎብጦ ከም ዝኽእል ልዑል እምነት ነይሩኒ። ኣብታ ዝነበርናያ ጉጅለ ኩሎም ብዝግባእ እንተዝሰርሑ ነይሮም ንመጥቃዕቲ ፖጋቻ መምከንናዮም። ገለ ተቐዳደምቲ ግን ንኸይስሕቡ ኣብ ልዕሊኦም ዝነበረ ትእዛዝ ናይ ጋንታ ነይሩ እዩ። ናይ ጸወታ ስልቲ ክሳብ ዝኾነ ግን ይርዳኣሎም እየ ክብል ገሊጹ። ኤቨኖፐል ኣብታ ንኽዋን ኣይሶ፣ ፖል ሴክሳስን ክርስቲያን ስካሮንን ሒዛ ዝነበረት ጉጅለ ኣብ ቅድሚት ወጺኡ ምስ ፖጋቻ ዝነበሮ ናይ ግዜ ጋግ ከጽብብ ሓያል ገድሊ እዩ ኣሕሊፉ። ኣብታ ጉጅለ ምስኡ ዝነበሩ ተቐዳደምቲ ዝኾነ ናይ ምብራይ ተስፋ ምስ ሰኣነሎም ድማ ብውልቁ ካብታ ጉጅለ ኣጥቂዑ ንፖጋቻ ንብሕቱ ክሃድኖ ገስጊሱ። ውሳነኡ ብሩር መዳልያ እኳ እንተዕተሮ ዝሓሰቦ መደብ ከየሳኽዐ እዩ ኣብ ቅድሚት በይኑ ዝሕንበብ ዝነበረ ፖጋቻ ቀዲምዎ ሕንጻጽ ረጊጹ። ኣዝዩ ዘቖጢዑ ዝበለ ኤቨኖፐል፣ ኣርባዕቴና ብዝግባእ እንተንሰርሕ ነይርና ንፖጋቻ ምጎበጥናዮ። ዝኾነ ናይ ሓገዝ ኣበርክቶ ምስ ሰኣንኩ ግን ንፖጋቻ ምርካቡ ከቢድ ምዃኑ ተገንዚበ። ንዕኦም ገዲፈ ኣቐዲመ ክወጽእ ነይሩኒ። ድሕሪ ጸወታ ምዝራብ ግን ቀሊል እዩ ክብል ገሊጹ። ኤቨኖፐል ጸወታ ንክዛዘም 30 ኪሎ ሜተር ምስ ተረፎ እዩ ካብ ካልኣይቲ ጉጅለ ኣጥቂዑ ተዓዋቲ ነሓስ መዳልያ ክኸውን በቒዑ። ንሓደ ንነብሱ ብዓወታት ዝመዝና ተቐዳዳማይ ነታ ኣብ ከብሒ ዓወታቱ ዘየላ መዳልያ ሻምፒዮን ኤውሮጳ ከምጽእ ናብዚ ውድድር ዝወፈረ ተቐዳዳማይ ግን ካልኣይ ደረጃ ትርጉም ዝህልዎ ኣይኮነን። ኤቨኖፐል ኣብ መወዳእታ ንብቕዓት ፖጋቻ ከይገለጸ ኣይሓለፈን። ኣነ ኣብ ጽቡቕ መዓልቲ እየ ነይረ። ፖጋቻ ግን ካባይ ንላዕሊ እዩ ኣብ ጽቡቕ መዓልቲ ውዒሉ። ንኽስዕሮ ኩሉ ዝከኣለኒ ገይረ እየ። ንሱ ግን ስለምንታይ ሻምፒዮን ዓለም ክኸውን ከም ዝኸኣለ ኣርእዩና ኣሎ። ኣነ ብሓይሊ እየ ተሳዒረ። ብሓጺሩ ብሓደ ሓያል ተቐዳዳማይ ክብል ንብቕዓት ፖጋቻ ብቓላቱ መስኪሩ። ኣብዚ ውድድር ንፖጋቻ ግዳይ ንምግባር ስሙያት ተቐዳደምታ ዝለኣኸት ሃገራዊት ጋንታ ቤልጁም ተልእኾኣ ክትፍጽም ኣይከኣለትን። ኤቨኖፐል ንኣበርክቶ ሃገራዊት ጋንቱ ኣብዚ ውድድር ኣመልኪቱ ድማ ኣብ ርእሴና ዝነበረ ኢና ጌርናዮ። ኩሉ ኣብ ብሉጽ መዓልቲ እዩ ነይሩ። ስራሕና ድማ ኢና ብዝግባእ ሰሪሕናዮ። ዋላ እውን ፖጋቻ ኣብ ዘጥቅዓሉ ኣብ ናይ ምክልኻል ኩነተ የእምሮ ኣይነበርናን። ደጊምና ኣብ ናይ ጽርግያ ውድድር ክንዕወተላ ዕላማና ዘይነበረት ብሩር መዳልያ ኢና ተዓዊትና። ነዚ ግን ከም ዘለዎ ተቐቢልና ንቕድሚት ኢና ክንጥምት ዘለና ክብል ሬሜኮ ንኣበርክቶ ኣባላት ሃገራዊት ጋንታ ቤልጁም ኣብዚ ውድድር ንኢዱ። ኣብ ውሽጢ ናይ ሓደ ሰሙን ፍልልይ ሻምፒዮን ዓለምን ኤውሮጳን ክኸውን ዝበቕዐ ታደይ ፖጋቻ ብወገኑ ብኣባላት ሃገራዊት ጋንታ ቤልጁም ተኸቢቡ ከም ምንባሩ መጠን እቲ እንኮ ኣማራጺኡ ንዓወት ምጥቃዕ ጥራይ ምንባሩ ገሊጹ። ኣባላት ሃገራዊት ጋንታ ቤልጁም ናብ ጸወታ ሒዞሞ ዝኣተዉ ስልቲ ንታደይ ፖጋቻ ካብ ኣባላት ጋንቱ ፈሊኻ ብምውጻእ ዘለዎ ጸዓት ተባሪኻ ምቅጻል እዩ ነይሩ። ስልቲ ቤልጁማውያን ኣብ ፈለማ ብዝግባእ ሰሪሑ እዩ። ንፖጋቻ ካብ ጋንቱ ኣብ ዝነጸለሉ ንሳቶም ድማ ንኤቨኖፐል፣ ሉዊስ ቬርቨኤክራስን ቴስ ቤኖትን ኣብ ቅድሚት ኣኽቲቶም። ፖጋቻ ኣብዛ ጉጅለ ብዘይ ዝኾነ ሓገዝን ደገፍን በይኑ ኣንጻር ቤልጁማውያን ተቐዳደምቲ ተፋጢጡ። ፖጋቻ ዝኸፈቶ መጥቃዕቲ ግን ኣዝዩ ቅልጡፍን ዕዉትን ነይሩ። ብቁጽሪ ልዕሊኡ ዝነበሩ ቤልጁማውያን ክሕውስዎ ኣይከኣሉን። ኤቨኖፐል ንፖጋቻ ንምርካብ ዝከኣሎ እኳ እንተገበረ፣ ኣብ ኣጸገምቲ ቦታታት ግን ሓገዝ ብዘይምርካቡ ሕልሙ ኣይተሳኽዐን። ከም ኣይሶ፣ ሴክሳስን ስካሮኖን ዝኣመሰሉ ተቐዳደምቲ ንኤቨኖፐል ክሕግዝዎ ፍቓደኛታት ኮይኖም ኣይተረኽቡን። ቤልጁም ሒዞሞ ዝኣተዉ ስልቲ ኣብ ባይታ ሰሪሑ ንፖጋቻ ነጺሎሞ፣ ብቁጽሪ እውን ዓብሊሎሞ እዮም። ብዝግባእ ሃዲኖሞ ክሕዝዎ ግን ኣይከኣሉን፣ ስዒርዎም። ኣብዚ ዝለዓል ሕቶ፣ እዚ ስልቲ እንተ ደኣ ክሰርሕ ዘይክኢሉ ንፖጋቻ ደኣ ከመይ ጌርካዩ ደው ዝበሃሎ ዝብል እዩ። እታ ሳልሰይቲ ዓቐብ እታ ዝሓየለት ምንባራ ንፈልጥ ኔርና ብምባል ዘረብኡ ዝቐጸለ ፖጋቻ ኣብ ዙርያይ ኣርባዕተ ወይ ሓሙሽተ ቤልጅማውያን፣ ኣነ ድማ ካብ ሃገረይ በይነይ ተሪፈ። ኣብ መንጎ ብዙሓት ከጥቅዑኻ ዝኽእሉ ተቐዳደምቲ ተሓቒፍካ ካብ ምኻድ ባዕለይ ኣጥቂዐ ክኸይድ እየ ወሲነ ክብል ንዝተኸተሎ ስልቲ ኣብሪሁ። ፖጋቻ እዞም ዝኾነ መጥቃዕቲ ናይ ምብርዓን ዓቕሚ ዘለዎም ተቐዳደምቲ ቤልጁም ኣብ ድሕሪኡ እናሃለዉ ዝወሰዶ ስጉምቲ ጽሉል ዘብሎ እኳ እንተኾነ፣ ፖጋቻ ፖጋቻ ምዃኑ ከይተርፎ ግን ካብታ ዝተበገሰላ ጸወታ ጌና 75 ኪሎ ሜተር እናተረፎ ዝወሰዳ ስጉምቲ ግን ኣብ መወዳእትኡ ፋልማይ ናይ ኣህጉሩ ዓወት ከመዝግብ ፈርያትሉ። ነብሰይ ኣብ ቅድሚት ምስ ረኸብክዋ ፍልልይና ክሳብ 1 ደቂቕ ዓቂበያ ክጓዓዝ ወሲነ። ዘዛኒ ፍልልይ እዩ ነይሩ፣ ግን ክሳብ መወዳእታ ተስፋ ከይቆረጽኩ ዘለኒ ዓቕሚ ኣውጺኤ ዘዊረ። ብዓብላሊ ናይ ግዜ ጋግ ዝሰዓርክዎ ጸወታ ኣይነበረን፣ ምኽንያቱ ኣብ ጽቡቕ ቁመና ዝነበረ ኤቨኖፐል ክሃድነኒ ዝከኣሎ ገይሩ እዩ። እዚ ተወዲኡ ካልእ ዓወት ምምጸይ ድማ ሕጉስ እየ ክብል ገሊጹ። ድሕሪ ዓወት ፖጋቻን ዳግማይ ስዕረት ኤቨኖፐልን ዝነበረ እዚ ውድድር ዝወለዶ ኣርእስቲ ምቁራጽ ውድድር ተዓዋቲ ክልተ ውድድራት ቱር ደ ፍራንስን ቮልታ ስጳኛን ዮናስ ቪንጌጋርድ እዩ። ቪንጌጋርድ ዝዓበየ ፍጻመ ናይዛ ውድድር ቅድሚ ምኽሳቱ እዩ ጸወታ ጌና ንኽዛዘም 100 ኪሎ ሜተር ምስ ተረፎ ካብ ዓባይ ጉጅለ ተሪፉ። እዚ ማለት ድማ ንናይ ቪንጌጋርድ ሻምፒዮን ኤውሮጳ ናይ ምዃን ሕልሚ ጌና ከይተበገሰ እዩ ተቖጽዩ። ንሓደ ቅድሚ ምጅማር ጸወታ ኣብ ናይ ሓደ መዓልቲ ውድድራት ኣድማዒ ክኸውን ተበጊሰ ኣለኹ ዝበለ ተቐዳዳማይ ብኸምዚ ዓይነት መንገዲ ቀዲሙ ኢዱ ክህብ ድማ ካብቲ ኣገራሚ ክስተት ዝገብሮ እዩ። ቪንጌጋርድ ድሕሪ ጸወታ ኣብ ዝገበሮ ጋዜጣዊ መግለጺ፣ ብዙሕ ተስፋ ገይረ ዝኣተኽዎ ጸወታ እዩ። ኣብ ገለ ኣጋጣሚታት ዋላ ዓቢ ተቐዳዳማይ ኩን የእጋርካ ይኣብያኻ እየን። ንዓይ እውን ኣብዛ ጸወታ ንሱ እዩ ኣጋጢሙኒ። ካብታ ቀዳመይቲ ዓቐብ ኣትሒዘ ክጽገም ጀሚረ። ካብቲ ግዜ ነገራት ክመሓየሹ እዮም ዝብል ሓሳብ እዩ ነይሩኒ። ቁሩብ እውን ተስፋ ምምሕያሽ ኣርእየ ነይረ። እቲ ሓቀኛ መጥቃዕትታት ክፍጸም ምስ ጀመረ ግን ኣዝዩ ከቢዱኒ ክቕጽል ኣይከኣልኩን ክብል ንስዕረቱ ተኣሚኑ። ቪንጌጋርድ ጻዕቂ ውድድራትን ትሑት ምድላዋትን ኣብዚ ውድድር ዋጋ ኣኽፊልዎ ክኸውን ከም ዝኽእል እዩ ዝሕብር። ቪንጌጋርድ ኣብ መግለጺኡ፣ ምናልባት ሕማቕ መዓልቲ ክትከውን ትኽእል እያ። ምናልባት እውን ካብ ዝነበረኒ ከቢድ ናይ ውድድራት ፕሮግራም ወይ ድማ እኹል ምድላዋት ዘይምግባረይ እዩ ክኸውን ዝኽእል። ነዚ ውድድር ዝኸውን እኹል ምድላዋት ኣይገበርኩን። ናብዚ ውድድር ማልያ ሃገረይ ለቢሰ ኣበይ ክበጽሕ ከም ዝኽእል ንምፍላጥ እየ ኣትየ። እዚ ማለት ድማ ኣብ ናይ ሓደ መዓልቲ ውድድራት ክዕወት ከም ዝኽእል ዝነበረኒ እምነት ዘጥፍእ ኣይኮነን። ብዝግባእ እንተ ደኣ ተዳልየ ኣብ ከምዚኦም ዝኣመሰሉ ውድድራት ተወዳዲረ ክዕወት ከም ዝኽእል ልዑል እምነት ኣለኒ ብምባል፣ እቲ ኣብ ቀጻሊ ኣብ ናይ ሞኒመንት ውድድራት ሊየጅ ባስቶን ሊየጅን ኤል ሎምባርድያን ናይ ምስታፍ ባህጉ ዝገለጸ ቪንጌጋርድ ሓቢሩ። ሰለስተ ኤርትራውያን ተቐዳደምቲ፣ ኦሎምፒካዊ ተቐዳዳማይ ኣባል ስጳኛዊት ብርጎስ መርሃዊ ቅዱስ፣ ኣባል ሞቪስታር ናትናኤል ተስፋጽዮን፣ ኣባል JCL ኡኪዮ ናሆም ዘርኣይ ዓዲ ሙሳን፣ ሶኒ 6 መስከረም ኣብ ጥልያን ንመበል 106 ግዜኡ ዝተኻየደ ናይ ሓደ መዓልቲ ውድድር ኮፓ ቤሮንቺ ተወዳዲሮም። ኣብዛ ልዕሊ 190 ኪሎ ሜተር ዝሸፈነት ውድድር፣ ፈረንሳዊ ኣባል AG2R ዶሪያን ጎርዶን ንውድድሩ ብ4 ሰዓትን 13 ደቂቕን 9 ካልኢትን ብምዝዛም፣ ድሕሪ ደቓይቕ ዝወሰደ ናይ ፎቶ ፊኒሽ ዳንነት ቀዳማይ ኮይኑ ብምዕዋት 200 ነጥቢ ወሲዱ። ኣባል ቲም ፒክኒክ ዴንማርካዊ ቶቢያስ ኣንደርሰንን ኣባል ቲም ፖሊቲ ማልታ ኢጣልያዊ ጆቫኒ ሊዮናርዶን ድማ ብተመሳሳሊ ግዜ ድሒሮም ካልኣይን ሳልሳይን ተርታ ብምሓዝ ብቕደም ተኸተል 150ን 125 ነጥብን ወሲዶም። ኣብዚ ጸወታ ካብ ዝተወዳደሩ ኤርትራውያን ተቐዳደምቲ መርሃዊ ቅዱስ ብ4 ካልኢት ድሒሩ መበል ኣርባዕተ ተርታ ክሕዝ እንከሎ፣ ናሆም ዘርኣይን ናትናኤል ተስፋጽዮንን ግን ውድድሮም ኣይዛዘሙን። ዝቕጽል ዓመት ማልያ ኢኖስ ለቢሱ ዝወዳደር ዶሪያን ጎዶን ሓሙሻይ ዓወቱ ናይዚ ዓመት ከመዝግብ እንከሎ፣ ብሓፈሻ ድማ መበል 15 ዓወቱ ጸንቢሉ። ሻምፒዮን ዓለምን ኤውሮጳን ታደይ ፖጋቻ ጽባሕ ሰሉስ 7 ጥቅምቲ ኣብቲ ኣብ ጥልያን ንመበል 104 ግዜ ዝካየድ ናይ ሓደ መዓልቲ ውድድር ትረቫለ ቨረሲነ ዝተሰምየ ናይ ሓደ መዓልቲ ውድድር ክጽመድ እዩ። ተሳተፍቲ ናይዚ ውድድር ዝኾና ክለባት ዛጊት ናብዚ ውድድር ዝልእኾም መሳርዐን እኳ ብወግዒ እንተዘይሓበራ፣ ዛጊት ግን ከም ታደይ ፖጋቻ፣ ኢሳቅ ዴልቴሮ፣ መርሃዊ ቅዱስ፣ ኦስካር ኦንሊ፣ ጁልዮ ቺኮነ፣ ክርስቲያን ስካሮኒ፣ ጄይ ቫይን፣ ፕሪሞዝ ሮግሊች፣ ቲመን ኣረንስማን፣ ሎሬንዞ ፎርቹናቶ፣ ጁልዮ ፔሊዛሪ፣ ኢጋን በርናል፣ ጃይ ሂንድለይ፣ ጁልያን ኣላፊሊፕ፣ ቤን ኦኮነር፣ በን ቱለት፣ ኣንቶኒዮ ቲበሪ፣ ጉላመ ማርቲን፣ ሴፕ ኩስ፣ ሚካኤል ላንዳ፣ ራፋኤል ማይካ፣ ዴቪድ ጋውዱ፣ ኢታን ሃይተር፣ ዋረን ባርጊል፣ ሲልቫን ሞኒኬት፣ ዲላን ቲዩንሰንን ኢያን ኢዛጊረን ኣብዚ ውድድር ዝሳተፉ ዓበይቲ ተቐዳደምቲ እዮም። እዚ ውድድር ዝሓለፈ ዓመት ንከም ታደይ ፖጋቻ ዝኣመሰሉ ተቐዳደምቲ ጠርኒፉ፣ ውድድሩ ድሕሪ ምጅማሩ ድማ ብሰንኪ ሓያል ዝናብ ውድድሩ ከም ዘቋረጸ ዝዝከር ዝዝከር ኮይኑ፣ ከም ውድድር ንፈለማ ግዜ ኣብ 1919 እዩ ፈሊሙ። ኣብ ዝሓለፉ ዓመታት ድማ ከም ኢልያን ቫን ዊልደር፣ ታደይ ፖጋቻ፣ ኣሌክሳንድሮ ዲማርኪ፣ ፕሪሞዝ ሮግሊች፣ ቶማስ ኩጅኒስ፣ ሶኒ ኮልበሬሊ፣ ቪቸንዞ ኒባልን ዝኣመሰሉ ተቐዳደምቲ ክዕወትሉ ዝኸኣሉ ውድድር እዩ። ናብዚ ውድድር ብኸም ኢሳቅ ዴል ቴሮ፣ ጄይ ቫይን፣ ኣሌሳንድሮ ኮቪ፣ ራፋኤል ማይካ፣ ፓብሎ ቶረስ፣ ኢንያ ሳምቤሎንን ተሰንዩ ዝኣቱ ታደይ ፖጋቻ ተዓዋቲ ናይዚ ውድድር ክኸውን ኣቐዲሙ ቅድመ ግምት ረኺቡ ኣሎ። እምበኣርከ ዝኸበርኩም ተኸታተልቲ ሲኔማ ሰመረ፣ ናይ ሎሚ ትሕዝቶና ኣብዚ ንዛዝም። ብምክትታልኩም ኣዝየ የመስግን። ሰላም። ሲነማ ሰመረ፣ ሰመረ፣ ካብ ግዜ ናብ ግዜ ሓይሊ እናደለበ፣ ፍልጠት፣ ሓጎስ፣ ደስታ፣ ሰሓቕ፣ ስኒት፣ ሩፍታ፣ መኽሰብ እናሃበ። ሲነማ ሰመረ፣ ኣብ ሲነማ ሰመረ፣ ቀጥዑ ዝነቀ፣ ልዑል እዩ ዓቕማ፣ ኮሜዲ፣ ድራማ፣ ዕላላት፣ ዋዛታት፣ ስፖርት፣ ፊልምታት።